ሰላም ህጻናት ከመይ ውዕልኩም ሎማዓንቲ ናይ መጀመርታ ዘሎ ፊደል ትግርኛ ክንመሃር ኢና ንሰደድ ድሕረይ ብሓባር በሉ ሃ ሃመማ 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 ለ ለሚን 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 ሓ ሓዊ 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 መ መኪና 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 ሰ ሰዓት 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 ረ ረጋቢት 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 ሸ ሸበጥ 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 ቀ ቀመም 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 ቀ መቀስ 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 በ በጊዕ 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 ቮ ቮሊቮል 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 ተ ተመን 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 ቻ ቻው ቻው ነ ነብሪ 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 አ አንበሳ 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 ከ ከልቢ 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 ኸ ሓኸኸ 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 ወ ወኻርያ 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 ዓ ዓይኒ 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 ዘ ዘይቲ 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 የ የማን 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 ደ ደበና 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 ጀ ጀበና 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 ገ ገመል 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 ጠ ጠስሚ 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 ጨ ጨመተ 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 ጳ ጳጳስ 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 ጸ ጸባ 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 ፈ ፈትሊ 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 ፓ ፓፓዮ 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 ሰላም ህጻናት ከመይ ጸኒዕኹም ሕጂ ስእሊ ክሪአኩም እየ ብትግርኛ እንታይ ከም ዝበሃል ስሙ ክትነግሩን ኢኹም ወይ ከዓ እቲ ተጻሒፉ ዘሎ ትግርኛ እንታይ ከም ዝንበብ ክትነግሩን ኢኹም ሕራይ ዶ ንፍዓት የቐኒለይ ሃመማ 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 ለሚን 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 ሓዊ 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 መኪና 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 ሰዓት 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 ረጋቢት ረጋቢት
ረጋቢት ሸበጥ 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 ቀመም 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 መቀስ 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 በጊዕ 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 ቮሊቦል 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 ተመን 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 ቻው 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 ነብሪ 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 አንበሳ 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 ከልቢ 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 ሓኸኸ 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 ወኻርያ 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 ዓይኒ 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 ዘይቲ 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 የማን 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 ደበና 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 ጀበና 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 ገመል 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 ጠስሚ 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 ጨመተ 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 ጳጳስ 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 ጸባ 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 ፈትሊ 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 ፓፓዮ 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 ሰላም ህጻናት ደጊመ ከመይ ጸኒዕኹም እዘን ስዕባ ፊደላት ትፈልጥዎን ዶ እወ ከም ትፈልጥዎን ኣይጠራጠርኒ ስለዚ እስከ ንጎርኒ ሃ ለ ሐ መ
ረ ሸ ቀ ኸ በ ቮ ተ ቻ ነ አ ከ ኸ ወ አ ዘ የ ደ ጀ ገ ጠ ጨ ጳ ጸ ፈ ፓ ደጊ በሰላም ህጻናት ንሕጂ ዘዳለናዮ መደብ ኣብዚ ወዲእና ኣለና ጽኒልኩም ስለ ሰማዕኹምኒ ኣዝየ መስግነኩም የቐኒለይ ኩላትኩም ቻው ቻው